ሰላም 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 ንዓኻትኩም ይኹን ደቂ ዓበይቲ። መቸም ከም ወትሩ ደሓን ዶ ሓዲራትኩም፣ ደሓን ዶ ውዒላትኩም ኣይረሳዕኹን። ናይ ሎሚ ትምህርትና ብዛዕባ would plus have plus past participle እዩ ክኸውን። ናቱ ኤኪቫለንት ብትግርኛ ክንርኢ ኢና። ንኣብነት ከምዚ ምደለኹ ነይረ፣ ምደለዩ ነይሮም፣ ምደለዩታ ነይራቶም፣ ከምዚታት ዓይነት ኢና ክንርኢ። ከምኡ ዓይነት ትርጉም ስለ ዘለዎ። ሕጂ ኣብዚኣ ኣስፍሕ ኣቢለ ሓንቲ ክገልጸልኩም ክፍትን እየ። ብድሕሪኡ ግን መብዛሕትኡ ግዜ ኣብነታት፣ ሓንቲ ኣብነት ተሂበኩም እኽልቲ እያ። ንኣብነት ከምዚ ክብል ደልየ፣ I would have helped you ክብል ከለኹ ብእንግሊሽ፣ I would have helped you፣ እታ you ሽዱሽተ ትርጉማት ኣለዋኣ። እሳ ኸኣ እንታይ እያ? እተን ሽዱሽተ ክብል ከለኹ፣ ንዓኻ፣ ንዓኺ፣ ንዓኹም፣ ንዓቢ ሰብኣይ፣ ንዓኽን፣ ዓባይ ሰበይቲ፣ ንዓኻትኩም፣ ንብዙሓት ሰባት፣ ንዓኻትክን፣ ንደቂ ኣንስትዮ እያ ትምልከት። ስለዚ ሽዱሽተ ትርጉማት ሓቒፋ ኣላ። እሞ ንኹላተን ድማ ከምዚ ኢልና ክንሪአን ኢና። ኣነ ክሕግዘካ ምደለኹ ነይረ። ኣነ ንዓኻ ማለት እዩ እዚ ሕጂ። ኣነ ክሕግዘካ ምደለኹ ነይረ። I would have helped you፣ ንዓኻ። ኣነ ክሕግዘኪ ምደለኹ ነይረ፣ ንዓኺ። I would have helped you። ኣነ ክሕግዘኩም ምደለኹ ነይረ። ፎር ሲኒየር እየ ዝዛረብ ዘለኹ። ኣነ ክሕግዘኩም ምደለኹም ነይረ፣ ንዓኹም። I would have helped you። ኣነ ክሕግዘክን ምደለኹ ነይረ፣ ንዓኽን። ፎር ፊሜል ሲኒየር። I would have helped you። ኣነ ክሕግዝ እካትኩም ምደለኹ ነይረ፣ ንዓኻትኩም፣ ንብዙሓት ሰባት። ኣነ ክሕግዘካትክን ምደለኹ ነይረ። I would have helped you፣ ንዓኻትክን። ሶ ኣብዚ ሓንቲ ንእግረ መገደይ ከዘኻኽራ ዝደሊ ድማ፣ እዘን ርኢናየን ኣለና። ክሕግዘካ፣ ክሕግዘኪ፣ ክሕግዘኩም፣ ክሕግዘክን፣ ክሕግዘካትኩም፣ ክሕግዘካትክን። ሶ እዚኣ ድማ ክሕግዝ እካትኩም። እዚኣ ድማ ሓዳሽ ኢና ኢንትሮዲስ ጌርናያ። ሕጂ እዚአን እንታይ እየን? ብኣጸሓሕፋ እዚ ኮሬክት እዩ። ኣደማምጻ ድማ ኩሉ ግዜ እንታይ ኣሎ? ቫወልን ኮንሰናንትን ብሓንሳብ እንድሕር ኣሎ ኣብ መንጎ እቲ ቃል፣ ከምዚ ኢሎም ብሓንሳብ ተጓዛጒዘን እንተ ደኣ ኣለዋ፣ እዚኣ እታ ዳሕረወይቲ ቫወል እንድሕር ኮይና፣ እታ ቀዳመይቲ ድማ ኮንሰናንት እንድሕር ኮይና፣ እታ ድምጺ ናይታ ካልኣይቲ እያ ትስዕር። ዝ ኤ ምሽ ኣሎ፣ እዚ ዘ ይኸውን። ዘ ኢለን ይድመጻ ክልቲኤን። ዝ ኤ፣ ዘ። ክሕግዘ ካትኩም ትኸውን ሽዑ ክትድመጽ ከላ። ክትጽሓፍ ከላ ከምታ ዘላታ እያ። ክትድመጽ ከላ ግን ክሕግዘካትኩም። እዚኣ ድማ ክሕግዘ ካትክን ትኸውን ማለት እዩ። ስለዚ እዚ ድማ ንእግረ መገደይ ከዘኻኽረኩም ይፈቱ። ቀጺልና እምበኣር ካልእ ኣብነታት ንርአ። I would not have helped you። ኣነ ክሕግዘካ ኣይምደለኹን ነይረ እብል ኣለኹ ማለት እዩ። ኣነ ክሕግዘካ ኣይምደለኹን ነይረ። ነተን ትግርኛ ብላዕሊ ከምፀአን እየ ዝደሊ ነይረ፣ ግን ሳምሃው ረሲዐየን። ምክንያቱ ትግርኛ ኢና ንመሃር ዘለና፣ እንግሊሽ ኣይኮንና ንመሃር ዘለና። ብዝኾነ ግን ኢትስ ኦኬ። ኣነ ክሕግዘካ ኣይምደለኹን ነይረ፣ ግን ሓጊዘካ ማለት እዩ። I would not have helped you። ስለዚ እቲ ኣቃውማ ክሕግዘካ፣ እዚኣ ድማ ኖት ስለ ዘላ፣ not have helped፣ I ትኸውን እዚኣ። እዛ I ኖት ምዃና ኣይትረስዕዋ ኢኹም። እዚኣ ኩሉ ግዜ ብዙሕ ሰብ እንታይ እዩ ዝብል? ኣይፋል እዩ ዝብል። ኖ፣ ኖ፣ ጌጋ። ኖት ኣይፋል ኣይኮነን። ኖት ኣይ እዩ ዝብል ትርጉሙ። ኣይኮነን፣ ኣይምደለኹን፣ ኣይምበላዕኹን፣ ኣይምሰተኹን፣ ከምዚ ትርጉም እዩ ዘለዎ። ስለዚ ኣይፋል ክትብል ከለኻ ግን ኣይፋል፣ ፋል ማለት ኣይፋልሲ ካልእ ትርጉም እዩ ዘለዎ። ኣይፋለይን ክትብል ከለኻሲ እዚ ፋል ናተይ ኣይኮነን፣ እዚ ፋል ናተይ ኣይኮነን እዩ። ኣይፋለይን ኣይበሃልን እዩ። ንእግረ መገደይ ከዘኻኽረኩም፣ I would not have helped you። ኣነ ክሕግዘካ ኣይምደለኹን ነይረ። እዚኣ ድማ ንረኣያ። ኣነ ክሕግዘካ ምደለኹ ነይረ ድየ? ኣነ ክሕግዘካ ምደለኹ ነይረ ድየ? Would I have helped you? ምሓገዝኩኻ ነይረ ድየ? ኣነ ክሕግዘካ ምደለኹ ነይረ ድየ? ስለዚ ብዘይ ፍትወትካ ዝተገብረ ነገር ኣሎ ማለት እዩ። ኦኬ፣ ኣብዚኣ ድማ ንረኣያ። እሳ ነዊሕ ክትጽበ ምደለየት ነይራ። ክትጽበ። እዚኣ ኣይንረስዓያ። ክትጽበ። እዚኣ ከምዚ ገይረ ጸሊም ክገብራ ፈቱ። ክትጽበ ምደለየት ነይራ። She would have waited longer. እዚኣ ድማ ክትሓትት፣ እሱ ክሓትት ዳ ይቕሬታ፣ እሱ እቕሬታ ክሓትት ምደለየ ነይሩ። He would have apologized. እዘን ኣብ ጎኒ እትየን ዘለኹ እኳ እንታይ እየን? ይቕሬታን እቕሬታን። መብዛሕትኡ ግዜ እቲ ሰብ ኣየናይ ቁኑዕ ገለ ስለ ዝብለካ እየ ኣምፅኤን እግረ መገደይ። ኣብዚኣ እቕሬታ ስለ ዝበልኩ እበልዕ፣ እሰቲ፣ ከምኡ ኢለ እየ ዝፅሕፎ። እንታይ እዩ? እቲ እ፣ እቲ ክፀሓፍ ዘለዎ እዩ። ክድመፅ ከሎ ግን እዚ እ ዝብል ፊደል ብዙሕ ግዜ ብይ እዩ ዝወሓጥ። ስለዚ ይቕሬታ ንብል። There is nothing wrong ድማ ኣብ ኣዳማምፃና ኣብ ዝኾነ ቋንቋ ከምኡ ኣሎ። ኣብ እንግሊሽ ዝፀሓፍን ተድምፆን በበይኑ ብዙሓት ቃላት ኣለዉ፣ መሊኦም እዮም። ስለዚ ጌጋ እዩ ኣይበሃልን እዩ። እዚ እንታይ እዩ? እቲ ኣዳማምፃ እዩ። እዚ ድማ እቲ ኣፀሓሕፋ እዩ። ኦኬ፣ ሶ እሱ ይቕሬታ ክሓትት ምደለየ ነይሩ። He would have apologized. ሶ ከምዚ ኢላ ተፃሒፋ ከላሲ ይቕሬታ ኢልኩም ከተንብብዋ ትኽእሉ ኢኹም። እሱ ይቕሬታ ክሓትት ምደለየ ነይሩ። So this is the correct way of writing. እንደገና ድማ ኣብዚኣ ክመፀኩም እየ። ንሕና ኣበርቲዕና ክንፍትን ምደለና ነይርና። ክንፍትን ምደለና ነይርና። ክንፍትን ምደለና ነይርና። እዚኣ ጥራሕ ክ ገብራ። እዚኣ ክንፍትን፣ ሽዑ እዚኣ ምደለና ነይርና፣ ምደለዩ ነይሮም። ከምዚታት ንብል፣ ምደለኹ ነይረ፣ ክንፍትን። ኦኬ፣ እታ ስትራክቸር ክንፍትን። We would have tried harder. ምደለና ነይርና ክብል ከለኹ ብዛዕባ ፓስት ተንስ እየ ዝዛረብ ዘለኹ። እሳቶም ድማ፣ ሕጂ ኣብዚ ድማ እንታይ ክብል ደልየ? እሳቶም ክጽንበሩና ምደለዩታ ነይራቶም። ምደለዩታ ነይራቶም። ሕጂ ኣብዚ ድማ ቨርብ ሳብጀክት ኣግሪመንት ኩሉ ግዜ እሳቶም ስለ ዝበለና ምደለዩታ፣ ምደለዩ ይኮና ንብል። ሕጂ ንኣብነት እዚኦም እሶም እንተትኸውን ነይራ እታ ኣብዚኣ ዘላ ኣብ ክንዲ እሳቶም፣ እሳቶም ክጽንበሩና ምደለዩ ነይሮም እዮም ንብል። So make no mistake፣ እሳቶም ክንብል ከለና ክጽንበሩና ምደለዩታ ነይራቶም፣ ከምኡ ድማ እሳተን ክጽንበራና ምደለያታ ነይራተን። So እዚ ኣይንረስዕ፣ ደቂ ዓበይቲ። So they would have joined us. They would have joined us. They would have joined us ክንብል ከለና እሳቶም ክኾኑ ይኽእሉ እዮም፣ እሳተን ክኾና ይኽእላ እየን። ኣብዚ ድማ ክንቅጽል ኢና ሕጂ። ኣነ ንዕኡ ክገልጾ ምደለኹ ነይረ። I would have explained it. ኣነ ንዓኣ ክገልጻ ምደለኹ ነይረ። I would have explained it. So remember, it ክንብል ከለና ንዕኡ ወይ ድማ ንዓኣ ዝብል ትርጉም ስለ ዘለዎ፣ እዚ ንዓኡ ከም ሜል ኮይኑ ኣሎ፣ ንዓኣ ከም ፊሜል ኮይና ኣላ። ኦኬ፣ ኣብዚ ድማ ክንርኢ ኢና ሕጂ። እሳ ክትስሕቕ ምደለየት ነይራ። She would have laughed. She would have laughed. እሳ ክትስሕቕ ምደለየት ነይራ። ክትስሕቕ ንብላ እዚኣ፣ ሽዑ ምደለየት ነይራ። ከምዚ እንታይ ኢልና ኣብዚ? ክገልጾ፣ ክገልጻ፣ you know፣ ምደለኹ። እዚኣ ክጽንበሩና፣ ክጽንበራና፣ ከምዚታት እቲ ስትራክቸር ኣይንረስዓዮ። ስለዚ ክትስሕቕ ምደለየት ነይራ። She would have laughed. እሱ ክዕርዮ ምደለየ ነይሩ። እሱ ክዕርዮ። ኣብዚኣ ክ ንብል ኣይመስለንን። ክዕር፣ ክዕርዮ። ምኽንያቱ ምናልባት እውን ክ እቲ ቁኑዕ ክኸውን ይኽእል እዩ። ግን ብነዊሕ እንድሕር ከምዚ ተለሚዱ፣ በቃ ንሱ ቁኑዕ ኮይኑ ይውሰድ። እምበር ነታ ሕጊ ተፍርስ ኣላ። ንኣብነት እዚአንሲ ክ ኣለወን ኩለን። እዚኣ ግን ከምዚ ዘሴም ካልእ እውን ኣሎ። ከንብብ፣ ክነብብ ዝብሉ ሰባት ኣለዉ። ክነብብ። ሶ እዚኣ ሲ ክዕርዮ፣ ክዕርዮ፣ ምናልባት ክትከውን ትኽእል እያ፣ ግን ኣብ ግምት ደሓን እትዋ። I just፣ እንታይ ዝበሃል ኣይረኸብኩላን፣ መልሲ ስለ ዘይረኸብኩላ እየ። እሱ ክዕርዮ ምደለየ ነይሩ። He would have fixed it. He would have fixed it. እሱ ክዕርያ ምደለየ ነይሩ ድማ ካልኣይ ትርጉም ኣለዎ። እሱ ምኽንያቱ ኢት ክንብል ከለና እሱ ክዕርዮ ወይ ድማ ክዕርያ ከዐርያ፣ ኣብዚኣ፣ እዚኣ ከዐርያ ምደለየ ነይሩ። እሱ ከዐርዮ ምደለየ ነይሩ። እሱ ከዐርያ ምደለየ ነይሩ። እዚኣ ኣይትቕየርን እያ። ኣይትቕየርን እያ። ኦፕ፣ ይቕሬታ። ሶ ራእይዋ። እዚኣስ ቀልጢፋ ትቕየረኒ ናብ ካልእ። ኦኬ። ሶ እሱ ከዐርዮ ምደለየ ነይሩ። እሱ ከዐርያ ምደለየ ነይሩ። ምኽንያቱ እንታይ ኢልና? He would have fixed it. It ክንብል ከለና እሱ ወይ ድማ እሳ እዩ ዘስምዕ። ስለዚ እሱ እቲ ሳብጀክት እዩ ባዕሉ እዚ። እዚ he፣ እሱ፣ እሱ ብዚ ዘሎ። ግን ከዐርዮ ክንብል ከለና ኣብ ውሽጢ ኣትዩ ዘሎ፣ it's embedded። እሱ ከዐርዮ ምደለየ ነይሩ፣ ወይ ድማ እሱ ከዐርያ ንዓኣ ማለት እዩ። እዚ ከዐርዮ ክብል ከሎ ንዕኡ እዩ። ኣብዚ ድማ ከዐርያ ክብል ከሎ ንዓኣ ምደለየ ነይሩ። ግን ናብዚኣ ድማ ክንቅጽል ኢና። ንሕና ክንዕድመካ ምደለና ነርና። እዚኣ ሕጂ ረእይዋ፣ እታ ኮሬክት መጽያ። ክንዕድመካ። ክንዕድመካ ምደለና ነርና። ምደለና ነርና። ክንዕድመካ ምደለና ነርና። We would have invited you. እሳቶም ነዊሕ ክጸንሑ ምደለዩ ነይሮም። እዚ ሕጂ ራዮ ጌጋ ብመደብ የምጽኤያ። እሶም ነዊሕ ክጸንሑ ምደለዩ ነይሮም ንብል እምበር እሳቶም ኣይንብልን ኢና። So I just wanna mention it. እሳቶም እንተኢልና ኩሉ ግዜ ንዘክራ። They። እሳቶም ነዊሕ ክጸንሑታ ምደለዩታ ነይራቶም እዩ ዝኸውን እዚ። ነይራቶም። The same ኣብዚ እሳተን ዘሎ ድማ እሰን ነይራ ተትኸውን ቅንዕቲ ምኾነት ነይራ እዛ ሰንተንስ። እሰን ንዓባይ ሰበይቲ፣ እሰን ነዊሕ ክጸንሓ ምደለያ ነይረን። እሰን እተን ዓባይ ሰበይቲ። ሕጂ ግን እሳተን ስለ ዝበልኩ፣ እዚ ነዊሕ ክጸንሓታ ምደለያታ ነይራተን። ነይራተን ኢለ ከምዚ ክገብራ ኣለኒ። I'm sure more እንዳዳህሰስካዮ ክትከይድ ከለኻ፣ እንዳፈተኻዮ ኢኻ ትመጽእ። ጌጋኻ ድማ እንዳኣረምካ ትመጽእ። እሳቶም ነዊሕ ክጸንሑታ ምደለዩታ ነይራቶም። እሳተን ነዊሕ ክጸንሓታ ምደለያታ ነይራተን። They would have stayed longer. I would have warned you. እዚ ድማ ኣነ ከጠንቅቐካ ምደለኹ ነይረ። ክጠንቅቐካ። እዚኣ K ኢና ንገብራ። So ብመደብ የምጽኣ። ክጠንቅቐካ ድያ ዋላ ከጠንቅቐካ? ግን ኣነ ከምዚ ኢለ ክሰርሕ ከለኹ ኩሉ ግዜ እንታይ ይብል? ከምዚ ኢልካ ብዙሕ ኤግዛምፕል ምስ ሰራሕኻ ኢኻ፣ ኦ፣ እምበኣር እዚ ሲ ክኸውን ነይርዎ ኢልካ ትሓስብ። ግን ኣነ ሕጂ ናተይ ሓድሽ ክፈጥር ኣይክእልን እየ። ግን እዚኣ እንታይ እያ? ከምታ ልምድቲ ከጠንቅቐካ ኢና ንብል። ክጠንቅቐካ ኣይንብል ኢና። ከጠንቅቐካ ምደለኹ ነይረ። ከጠንቅቐኪ ምደለኹ ነይረ። ከጠንቅቐኪ፣ ከጠንቅቐኪ ዘይኮነስ ከጠንቅቐኪ። ከጠንቅቐካ ምደለኹ ነይረ። ከጠንቅቐኪ ምደለኹ ነይረ። So I would have warned you. ኣብዚ ድማ እዚኣ ድማ ንረኣያ። እሳ ክተመስግነካ፣ እዚኣ እውን ከምኡ ኢለ ኣይጸሓፍኳን። So ብዙሓት ቃላት ኣለዋ ንከምዚኣ ማለት እዩ። እሳ ከተመስግነካ፣ ክተመስግነካ ኢልና ዳርጋ ማለት ሲ እታ ክትከውን ትኽእል እያ፣ ግን መብዛሕትኡ ግዜ ብኸምኡ ስለ ዝለመድናዮ ማለት እዩ። ከተመስግነካ ምደለየት ነይራ እሳ። She would have thanked you. She would have thanked you. እሱ መጀመርታ ክሓትት ምደለየ ነይሩ። መጀመርታ እንታይ እዩ? ክሓትት ምደለየ ነይሩ። He would have asked first. We would have trusted you. እዛ you ድማ ሕጂ መጽያ። We would have trusted you። ሽዱሽተ እያ ክትከውን ትርጉም ክህልዋ ዘለዎ፣ ግን ኣብዚ ገለ ጽሒፈ ኣለኹ። So ክንሪኣ ኢና። We would have trusted you. ንሕና ክንኣምነኩም ምደለና ነርና። ክንኣምነኩም። ሕጂ ንመን እየ እዚኣ ኣድረስ ትገብራ ዘለኹ? ንብዙሓት ዋላ ንሓደ ሰብ? ክንኣምነኩም ንሓደ ሰብ እዩ። ክንኣምነኩም እንተኢልካ ንሓደ ሰብ፣ ንዓብዪ ሰብ ኢኻ ትዛረብ ዘለኻ። ንሕና ክንኣምነካ ምደለና ነርና፣ ንዓኻ ንሓደ ሰብ። እዚኣ ግን ክንኣምነኩም ንዓኹም እያ። ንሕና ክንኣምነኩም ምደለና ነርና። ንሕና ክንኣምነክን ምደለና ነርና ድማ ንዓኽን ምኾነት ነራ ኣብዚኣ። So እስኪ ደሓን ከምፀ ከይተሃወኽና ደሓን ፕራክቲስ ይኾነና። ንሕና ክንኣምነክን ምደለና ነርና። ንሕና ክንኣምነካ ምደለና ነርና ንዓኻ። ንሕና ክንኣምነኪ ምደለና ነርና። ሕጂ እንታይ ተሪፈናና ኣለና? እንታይ ተሪፈናና ኣለዋ? ንዓኻትኩም። ንሕና ክንኣምነካትኩም ምደለና ነርና። ንሕና ክንኣምነካትክን ምደለና ነርና ድማ ትርጉም ኣለዋ። ተረዲእኹምኒ? ንሕና ክንኣምነኩም ምደለና ነርና ንዓኹም እዩ። ንዓኹም፣ ንዓብዪ ሰብኣይ ኢኹም ዝብሎም ዘለኹ። ንሕና ክንኣምነክን ምደለና ነርና ንዓኽን፣ ንዓባይ ሰበይቲ። ንሕና ክንኣምነካ ምደለና ነርና ንዓኻ። ንሕና ክንኣምነኪ ምደለና ነርና ንዓኺ። ስለዚ ኣብዚ ድማ እንታይ ክብል ኣለኒ? ንሕና፣ እስከ እዚኣ ወሲደ ከዐርያ እየ፣ ኣብ ክንዲ ግዜ ዝወስድ ታይፕ ምግባር። ኣራይ፣ እዚኣ ተመሳሰልቲ ስለ ዝኾና፣ ንሕና ክንኣምነካትኩም፣ ንሕና ክንኣምነካትኩም ምኾነት እዚኣ ምደለና ነርና። እዚኣ ኸ? ንሕና ክንኣምነካትክን፣ ክንኣምነካትክን ምደለና ነርና። ይሲ ብዙሕ ክስታይ ኣይገበረትለይን፣ ግን ረኣይዎ እቲ ግራመር። ንሕና ክንኣምነኩም ምደለና ነርና ንዓኹም። ንሕና ክንኣምነክን ምደለና ነርና ንዓኽን። ንሕና ክንኣምነካ ምደለና ነርና ንዓኻ። ንሕና ክንኣምነኪ ምደለና ነርና ንዓኺ። ንሕና ክንኣምነካትኩም ምደለና ነርና ንዓኻትኩም። ንሕና ክንኣምነካትክን ምደለና ነርና ንዓኻትክን ይብል ኣለኹ። So we would have trusted you. We would have trusted you. እዚኣ ድማ ንረኣያ። They would have forgotten her. ኣብዚ ድማ ግራመር ዘዕረ ኣለና፣ because they ኣላ። They would have forgotten her. እሳቶም ክሓድጉላታ፣ ምደለዩታ፣ ምደለዩታ። ምክንያቱ ኣብዚኣ ቅድሚ ምዕራየ ሓንቲ ክረዳእኩም እየ። ኣብ ክንዲ እሳቶም እሶም ነይራ ተትኸውን፣ ረኣይዋ ኹም ነዛ ሰንተንስ፣ እሶም ክሓድጉላ ምደለዩ ነይሮም እቶም ዓብዪ ሰብኣይ። ኮሬክት፣ ኣማን ብኣማን ቅኑዕ። እሶም ክሓድጉላ ምደለዩ ነይሮም። እሳቶም ተልና ግን እቲ ዝተረፈ ናይ ዓብዪ ሰብኣይ ዳ እምበር ናይ ብዙሓት ኣየመልክትን እዩ። ስለዚ ኩለን ክቕየር ኣለወን። ካብ ናይ ዓብዪ ሰብኣይ ዝነበራ ናብ ምንታይ? ናብ ብዙሓት ክንቅይረን ኣለና። ክሓድጉላ ዝነበረ እሳቶም ክሓድጉላ ዘይኮነ ክሓድጉላታ፣ ምደለዩ ዘይኮነ ነቶም ዓብዪ ሰብኣይ፣ ምደለዩ ዘይኮነ ምደለዩታ፣ ነይሮም ዘይኮነ ነቶም ዓብዪ ሰብኣይ ነይራቶም፣ ነይራቶም። ስለዚ ከመይ ኢላ ትንበብ? እሳቶም ክሓድጉላታ ምደለዩታ ነይራቶም። እሳተን ክሓድጋላታ ምደለያታ ነይራተን፣ ነይራተን። ከምዚ ዘይእሩም ቋንቋ ኮይኑ ከይርዳእና፣ ምክንያቱ በታ ንሶም ገይረ ገሊፀልኩም ኣለኹ። እሶም ተትኸውን ነይራ ከምቲ ኩሉ ሻዕ ሚስቴክ ንገብሮ ከምኡ እንታይ ዝበሃል ምኾነት ነይራ። ምክንያቱ ብናይ ሶም ነቲ ናይ እሳቶም ሲ ብናይ ንሶም ጌርና መልእኽትና ነመሓላልፍ፣ which is ጌጋ። ምክንያቱ እንታይ ኢና ንብል መብዛሕትኡ ግዜ? እሳቶም ክሓድጉላ ምደለዩ ነይሮም። ኖ ኖ ኖ ኖ፣ ጌጋ። ክሓድጉላ ምደለዩ ነይሮም ናይ ኣቦይ ማቴዎስ እዩ እምበር ናይ እሳቶም ናይቶም ህዝቢ ይኮነን። ስለዚ ብከምዚ ክንርድኦ ኣለና። They would have forgiven her. They would have forgiven her. እሳቶም ክሓድጉላታ ምደለዩታ ነይራቶም። እሳተን ክሓድጋላታ ምደለያታ ነይራተን። ሕጂ ድማ ኣብዚኣ ኣነ ክበጽሕ ምደለኹ ነይረ። I would have visited. ምደለኹ ነይረ፣ ክበጽሕ ምደለኹ ነይረ። She would have joined sooner. እሳ ብዝቐልጠፈ ክትጽንበር ምደለየት ነይራ፣ ክትጽንበር ምደለየት ነይራ። እሱ ከዳምጽ ምደለየ ነይሩ። He would have listened. ምድማጥ ማለት እዩ listened ክንብል ከለና። ኣብ መንጎ ምስማዕን ምድማፅን ፍልልይ ኣለዎ። ምስማዕ to hear ምስማዕ፣ to listen ድማ ምድማፅ ማለት እዩ። ስለዚ እሱ ከዳምፅ ምደለየ ነይሩ። እዚኣ ድማ ክዳምፅ ኣይበልናን፣ ከዳምፅ ኢና ንብል ዘለና። ስለዚ ኣስተብህሉላ፣ እቲ ሕጊ ነስተብህለሉ። እሱ ከዳምፅ ምደለየ ነይሩ። He would have listened. ንሕና ክንድግፈካ ምደለና ነይርና። ንሕና ክንድግፈኪ ምደለና ነይርና። እዚኣ ድማ we would have supported you። ልክዕ ኣብዚኣ እውን እታ you ዘላ ንሽዱሽተ ምተርጎምናያ ነይርና፣ ግን ከይነውሓና ደሓን ተረዲእኩም ክኸውን ተስፋ ገብር። ምክንያቱ እቲ ኤግዛምፕል ኣብ ላዕሊ ሂብናዮ ዘለና ተመሳሳሊ ስለ ዝኾነ። ስለዚ you ክንብል ከለናስ ብጓልን ብወድን ጥራሕ ገይረ ገሊፀ ኣለኹ። ንሕና ክንድግፈካ ምደለና ነይርና፣ ንሓደ ንዕኡ ማለት እዩ፣ ንንእሽተይ ሰብ እየ ዝዛረብ ዘለኹ። ንሕና ክንድግፈኪ ምደለና ነይርና። ካልእ ከዓ እንታይ ምበልና ነይርና? ንሕና ክንድግፈኩም ምደለና ነይርና፣ ንዓብዪ ሰብኣይ። ንሕና ክንድግፈክን ምደለና ነይርና፣ ንዓባይ ሰበይቲ። ንሕና ክንድግፈካትኩም ምደለና ነይርና፣ ንዓኻትኩም ንብዙሓት። ንሕና ክንድግፈካትክን ምደለና ነይርና፣ ንብዙሓት ኣንስቲ። ስለዚ በዚ ገይረ ኤግዛምፕል ኣሕፂረ ኣለኹ። We would have supported you። They ድማ መፅያ ሕጂ። ኣሃ፣ they መፅያ ኣላ። They would have finished earlier። ሕጂ ድማ ሳብጀክት ኣግሪመንት ተድልየና። እዚኣ ኣብ ክንዲ ንሳቶም እሶም ንግበራ እስከ። እሶም ብእዋኑ ክውድኡ ምደለዩ ነይሮም። እዚ ቕኑዕ እዩ። እሶም ብእዋኑ፣ እቶም ዓብዪ ሰብኣይ ብእዋኑ ክውድኡ ምደለዩ ነይሮም። ሕጂ ናይ እሶም ቦታ ብሳቶም ተኪእና ዝተረፈ ክንቅጽሎ ኣይንኽእል ኢና። ጌጋ ግራመር እዩ። ስለዚ እሳቶም እንተኢልና ብእዋኑ ክውድኡታ ምደለዩታ፣ ኣሃ፣ ምደለዩታ፣ ምደለዩ ዘይኮነ ምደለዩታ፣ ነይሮም ድማ ነይራቶም፣ ነይራቶም። ከምዚ ጌርና ክንርድኦ ኢለ የምፅዮ። ከምኡ ድማ እዚኣ እሳተን ዘላ እሰን ነይራ ትትኸውን፣ እሰን ዓባይ ሰበይቲ፣ እሰን ብእዋኑ ክውድኣ ምደለያ ነይረን ምበልና ቁኑዕ። ግን እዚ እቲ ናይ እሰን ቦታ ብእሳተን ተተኪእናዮ ግን፣ እዚ እውን ከነዕርዮ ክንክእል ኣለና። ብእዋኑ ክውድኣታ፣ ኣሃ፣ ክውድኣታ ምደለያታ ነይራተን፣ ነይራተን ምበልና ነይርና። They would have finished earlier. So ክቡራት ደቂ ዓበይቲ፣ እንታይ እዩ ምድግጋም፣ ሪቫይዝ ምግባር። ኣብዚ ከምዚ ኩሉ ቨርብ ሳብጀክት ኣግሪመንት የድልየና። ንዕኡ ከነጽንዖ ክንክእል ኣለና። ንዕኡ እንተዘየጽንዒናዮ ፈጺሙ ማለት እሩም ዝኾነ ኣዘራርባ ክህልወና ኣይክእልን እዩ። እሞ ብዝተረፈ ሰሰናዩ ጠጥዑሙ ንዓኻትኩም እንዳበልኩ፣ see you on my next video.